ስማዕ እስከ ንስኻ፣ ስለምንታይ ኢኻ ደዊልካ ክረኽበካ ኢልካኒ? እንታይ ኢኻ ደሊኻኒ? ምሽ ይእኸለኒ ኢለካ። ናይ ብሓቅኻ ዲኻ? እታ ግደፎ እንዶ ጭርቃን። ከመይ ከመይ ኢኻ ትሓስበኒ ዘለኻ? ኣነ እኮ ከማኻ ሰብኣይ እኮ እየ፣ ወረ ልዕሌኻ። ዋይ፣ ከመይ ጌርካ ደኣ ኢልካ ሓንጣል ጨኹታር ዓይኒ መጠቃ ደኣ ልዕለይ ዝኾንካ? በዞም ቁንጣሮ ሃብትኻ ዲኻ? ብኹሉ፣ ብኹሉ ክኣብለካ ኣለኹ ኣነ። ካልእ ተተረፈሲ ብናብራይ እኳ ቁሱን። ወይለ፣ ኣነ ካብ ናብራይ ቁሱን ኣይኮንኩን ደልየካ። ኣንታ ገለ ክትዛረብ ኢኻ ሎምስ? ይዛረብ ይዳሕዳሕ እዩ። ሃብታም ተፈከረ የምሕረሉ፣ ተተዛረበ ዘረብኡ ይስማዓሉ፣ ተተኸድነ ኸዓ ከምዚ የጸብቐሉ። ይኣኸልካ። ነዘን ናይ ቅርሺ ሓምሊ ኣድሪ ዘይኣኽላ ሃብቲ ሒዝካስ ክንድዚ ክትብል? ኣነ ሃብታማት ዝፈልጥ በዓል ገረመስቀል እዚ እንዳ ሱፐርማርኬታት ዘለዎ፣ በዓል ስዒድ ወዲ ብርሃኑ እዚ እንዳ ሻርቶታትን እንዳ ክዳውንትን ዘለዎ፣ በዓል መሓመድ ሓጅ እዚ እንዳ ወርቂ ዘለዎ፣ በዓል ሃይለ ወዲ መስፍን እዚ እንዳ ዕዳጋ እኽልታት ዘለዎ። ብማዕዶ ዶ? ብማዕዶ ደኣ ንቢል ጌትስ፣ ነዚ ሕጂ ዓለም ቃውቃው ኣቢልዋ ዘሎ ቻይናዊ ሃብታም፣ ነዚ ንዓኻ ዝመስል፣ ንበዓል ንዓኣቶም ትፈልጥ ወይ? ድኻ እኮ ናይ ሰብ ሃብቲ እኮ እዩ ክጽብጽብ ዝውዕል። እዋ። በል ደሓን ስራሕ እንዲ ከማጻልካ ሓሲበ ነይረ፣ ገዲፈዮ ኣለኹ። ርጥርጥ ኣብሎ። ብኣኻ ዝመጸኸ ኣየናይ መዓልቲ ርሒዝኒ ፈልጥ? ደድሕሪኻ ብሉስያን ምንችቤ እንዳመጹ ትካለይ ክርግጡ ተዋሪደ ዘለኹ። ኣንታ ንስኻሲ ንኻልእ ሰባት ኣስሊጥካሎም ዶ ትፈልጥ? ዋይ መሳፍንቲ! በል እዛ ስራሕ እዚኣ ንኻልእ እንተዘይሂበያ ቱፍ በለለይ። ክልተ ግዜ ክትዛረብ ኢኻ። ፑፍ! ዋ፣ ወይ! ሰሚዕካ ኣለኻ? ኣነ ሓንቲ ቃል ዘእትወካ፣ ናባይ ገጽካ ከይትድውል፣ ናብታ ትካለይ ገጽካ ኸዓ ከይትመጽእ። እዚኣ እንተጌርካለይ፣ ኣብታ ፒያሳ ምክኤደ ከለኻ ኣብኣ ብኣዛሚት ሓሙሽተ ክሰደልካ እየ። እዚኣ ተዘይጌርካ ግን ኣብታ ስርሐይ ተመጺኻ እተን ተሪፈን ዘለዋ ኹራርምትኻ ብተተ ገይረ ከዕንወን እየ። እዋ። ወይ። በል ኣነ ኸዓ ክነግረካ። ጸጊማትኒ ዶ? ተሸጊረ ዶ? ኣስመረት ከምዚ ገይራትኒ፣ ሚካል ደጊማትኒ፣ ደሃብ ሰሊሳትኒ እናበልካ ከይትድውለለይ እነግረካ ኣለኹ። እዚኣ እንተ ጌርካ ኸዓ ኣነ ብግልባጡ፣ 5,000 ኣይኮነን፣ 10,000 ገይረ ብሄለን ክሰደልካ እየ። ዶ? እሞ ኸዓ 10? እወ፣ እዚኣ ተዘይጌርካ ግን ኣብታ ቢያሳ ምክኤል ቅልቅል ተልካ ኣብታ ብኣ ዘላ ፋኛትራ ብኣ ክትቕጥቐካ። መጺኡ ኸማን፣ መጺኡ ኸማን። ኢታ መሳፍንቲ ሓወይ፣ ደንጌካ ዶ? ኮፍ ምበል፣ ኮፍ። ምስቲ ሓላፊና እንደ ብዛዕባ እቲ ውዕል ክዘራረብ ጸኒሐ። ኣነ ከምታ ዝበልካኒ፣ ነቶም ኮሚተ እንዳ ዝማም ትሕሸና ኢለ ኣሚነ እዮም። ሕራይ፣ ኮሚተ እንታይ በሉ? እንታይ ክብሉ ደኣ? ከመይ ኢልካ ሓሲብካዮ? እንዳ ዝማም ፍልጥቲ እንድያ፣ ኩሉ ዓይነት ቁርሲ ክንረኽበላ ንኽእል ኢና ኢሎም ተሓጒሶም። ርኢኻ ዶ ሓንጣል ርእሲ ምጥሖ? ኣነ ክሳብ ክንድዚ እየ ዝሓልየልካ። ንስኻ ግን ክትክሕደኒ ጀሚርካ። ስራሕ ኣማጺኤልካ እንተልኩኻ ኣይደልን እየ እንዳበልካ ነታ ጨምታል ዓይንኻ ፈረረረር እንዳበልካ ክትጓጠለይ ጸኒሕካ። በል እዛ ስራሕ እዚኣ ኣይህበካን እየ። ንኺድ፣ ንኺድ ክብራ። ንሱ ድዩ ሓንጣል ዋና ቤት ቁርሲ ዝማም? ንሱ ስራሕ ኣማጺኤልካ ተልኮስ ኣይደልን እየ ክብለን ጸኒሑ። መን ኢሉ? ኣነ ከምኡ ኢለ? ኮፍ መበል ክብራ፣ መን ኢኻ እሞ ኢልካኒ? ኮፍ በል እሞ ክብራ ኣብ ሓወይ። ናተይ ናይ መስፍንን ናይ ኣሕዋት ባእሲ ክንጫረቕ ጉዳማት እንዲና፣ ሕጂ ክንቅጽሎ ጸኒሕና፣ ጸኒሕና ከኣ ክንቅጽሎ ኢና። ክንጫረቕ ኢና ጸኒሕና? ጭራቕ። ክንጨቃጨቕ ኣይኮናን ጸኒሕና? ከተጓጠለይ ኣይጸናሕካን? በጀም ጭርቃን ኣይትኽእልን ኢኻ፣ ኣይ በዓልቲ ለይቲ ቃነ። ክንጫረቕ እዎ ጸኒሕና። ስማዕ እስከ፣ ኣነ ንስኻን እኮ ኣንታ ወዲ ኣብ ቺኔማ እኮ ኢና ክንዋሳእ ነይርና። ክንደይ ሰብ ምሰሓቐ መሲልካ። በል ሕጂ ናብ ጉዳይና ንእቶ፣ ጭርቃን ደሓር ነርክበሉ። ደሓን፣ ብዝኾነ ንሕና ክለብ ናይ ኩዕሶ እግሪ እንዲና። እወ። ንዓመት ዝኸይድ ኩንትራት ትሕዘና ቤት ቁርሲ ኢና ደሊና። ከም ምርጫና ድማ እንዳ ዝማም መሪጽና። መስፍን ከኣ ንሳ ትሕሸኩም፣ ኣዝያ ኣዝያ ጽፍፍቲ ትካል እያ ኢሉና። ሓቁ፣ ሓቁ ብሓቁ፣ መሳፍንቲ መርገም ዘይስንቁ፣ ሓሶት ዘይዕጣቁ፣ ከም ተባዕታይ ደርሆ ኣንግዩ ዝንቁ፣ ቆቆ፣ ቆቆ፣ ቆቆ። በል ሕጂ ናብ ጉዳይካ ዘተስክ፣ ኣታ፣ ዋ፣ መስፍን ዝበላ እዝጊ በላ እዩ። ወይ፣ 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 ወይ። ኣንታ ኣውሎ ክትብል ኣይጽግመካ፣ ወየ ክትብል ኣይእግመካ። በል ደሓን፣ ንኣምላኽ ይጥዓሞ እምበር፣ ኣነ ክቐብጸካን ኩቦ ክድርብየልካን እንድየ ሓሲበ ነይረ። ንስኻ ግን ጽልኢ ኣይተወድእ፣ ፍቕሪ ኣይተወድእ። ኣንታ ገለ ደኣ ጌርካለይ ከይትኸውን? ኦይ፣ ገለ ዝገበርካለይስ ንስኻ ደኣ። ከም ናይ ሃይለ ስላሰ ከልቢ ደኣ ደድሕሪኻ ምኸድኩ። ወይ፣ ሃዳ ናብ ጉዳይና ንእቶ፣ ተዛረብ። በሉ ደሓን፣ ኣነ ክኸይድ እሞ። እወ። መሳፍንቲ ድማ ንሓንጣል ውዕል ክገብር ናብ ቤት ጽሕፈት ሒዝካዮ ምጻእ ኢኻ። በቃ፣ መጸካ። በቃ፣ ሕራይ፣ ሕራይ። ያለ ማሉ፣ ማሉ ባባ ክሳብ ሕጂ ከኣ ስራሕ ኣይኣተወን፣ ደሓን ድዩ? እውይ ዑስማኒኖ ዘኪርካኒ። ቅድሚ እንዳ ዝማምሲ ኣብ ሓደ እንዳ ሃብታም ካፌ እየ ዝሰርሕ ነይረ። እንታይ ትብሊ? እዛ ዝብለካ። ኩላህና ሰራሕተኛታት ነቲ ዓምና ባባ ኢና ንብሎ። ንሱ ድማ ነዚኣ ስለ ዝለመደ፣ ከም ገለ ብገለ ኣጋጣሚ ሓንቲ ሰራሕተኛ ብሽሙ ንጉሰ ኢላ እንተጸዊዓቶ፣ ዓይኑ ዝጥምታ። ክልተ መዓልቲ ኣይዛረባን። እንታይ እሞ ባባ ምባል እንድሕር ዝፈቶ ኮይኑ፣ ባባ ዘይትሕዘኖ እያ። እወይ ናጤባ፣ ባባ ዘይተባሃልኩ ኢሉስ ከኣ ክልተ መዓልቲ ክኸተካ? ኣነ እኮ ናይዞም ገለ ገለ ስራሕቲ ብጣዕሚ እዩ ዝገርመኒ። ከምዛ ልክዕ ዝገዝኡኻ ኮይኑ እዩ ዝስምዖም። ወላሂ ከላሚክ ሳሕ ያ ኣዛሚት። ነተን ኣዋልድ ኣብ ገዛ ወሲዶም የሕጽብወን። ወረቶ ወዳት ከኣኒ እዛ ከርዴሳ በዚ ሰሓባ፣ ሳሎን በዚ ግበሮ፣ ጤል ኣብዚ ምጻያ፣ ኣብዚ ሕረዳ፣ ፍሕለጽ ኣላ፣ ገለ እንዳበሉ ኣብ ዘይከውን ስራሕ ክእትዎም ደልዩ። ዋይ ዑስማን ከኣ ንኻልእ ከይሓመኻ። ኣስመረት ዶ ሓደ መዓልቲ ውራይ ኣለኒ ክትሕግዛኒ ኢኽን ዘይበለትና ንዓና? እንታይ ድዩ? ንኽብረት ነቲ ዝተፈጠረ ሕውነት ኢልካ ትገብሮ ኣሎ እንዶ? በቃ፣ ብኸምኡ ኢኹም ትርድእዎ? ማለት ሓደ ኾንካ ክልተ ኣይክወንን እዩ ዝብል ብሂል ናይ ወለድና ምሽ ኣሎ? ወላሂ ከላሚክ ሳሕ ያ ሚካል። ጠብዓን ነገራት ኣቃሊልካ ክትርእዮም ኣለካ ማለት እንድሕር ኮይኑ ጽቡቕ ኣለኺ። ኣነ ጀማዓት ልከ ሕጂ ናብ ኣስመረት ከይፈተኹ እየ ከይደ። ሰራሓ። መላኪን ግርህና ናይ ዓምና ኬፍ ስለ ዝህበኒ ወላሂ እብለኩም ኣለኹ ከም ትእዛዝ ኣይቆጽሮን እየ እኔ። ኣነስ ወደይ በርበረ እረይ እንድየ ተባሂለ። ገጸይ ክሳብ ቀያሕ ናይ ቢምቦር መኪና ዝመስለልኩም እየ ኮይነ። ማክዳኸ ሽጉርቲ ምተር እንድያ ተባሂላ። ከምዛ ሽጉርቲ መቲራ ዘይትፈልጥ ኣብ ገዛ እዚ ኩሉ ገጻ ንብዓት ንንብዓት በቃ። ኣይትዝክርዮ እንዲኺ። እንታይ ኢልዋ? ረይ ምስ ኣበላ። ውይ፣ ማኩ፣ መን ደኣ ሚቱኪ ክንድዚ ነቢዕኺ? ንሳ ኸዓ ርግምቲ እያ ማኩ፣ ትፈልጥዋ ኢኹም። እውይ፣ ተታ ሓወይ፣ ብሕጂ እዮም ክነግሩኻ እምበር፣ ኣሞኻ እንድያ ዓሪፋ ኢላቶ። ኣብዚ ማእከል ዳስ እናዓምና ጨጥ ኢሉ ኣመንኪ ምባል ካቢድ። ይስክራ ዘይበዓልቲ። መቸም እንድሕር ተኣኪብኩም ከተጋንኑ መዓት ኢኹም። በሉ ሕጂ ሓወቦይ ከይመጽእ ከሎ ሰስራሕና ንግበር። ኣነ እውን ብውሽጠይ ከምኡ በልኩ ጸኒሐ፣ ያኒ፣ ዓምናስ እንታይ ኮይኑ ደንጉዩ ወላ ኣስመረት፣ ያኒ፣ ቡን ከይሰተኻ ኣይትወጽእን ኢኻ ኢላቶ ነይረ። ዋይ፣ ይግበረሉ እምበር ዓምናስ ከምዞም በጠጥ ድብሎ ሃፍታማት ሰዓት 8 ኣኸለ ባድሎ ዕጽውጽው ኣቢሉ መኪንኡ ገይሩ ሸነነነነነን እንዳበለ መጸ ነይሩ። ተወሳኺ እሱስ ኣይቅሳስ ኣይክእላን እዩ። እሂ። የዒንቱ ጨምቲሉ። ጎበጥ፣ ጎበጥ፣ ጎበጥ እናበለ ወፂኡ እትው ኢሉ፣ ለምለም፣ እዛ ወደል ምሕረት ቁርሲ ዳልያ ድያ? ዓማይል ከይመፁ። ኣትምፁ፣ ስራሕ ክግበሪ ዘዘው ዘዘው ኣይትበሊ። የላ። እንታይ ስሓቕ ተራኢኩም? የላ፣ ሕለፍ፣ ሕለፍ፣ ፈፃዕ፣ የላ፣ ስርሑ። እንታይ፣ ኣነ እንዳሰርሕኩም ስሓቕ ተራኢኩም? ሓወቦይ እኮ ኣብ ልቡ ዋላ ሓንቲ ክፋእ የብሉን። ዋላ ኣብ ስድራና ከምኡ እዩ ባህሩ። እንድሕር ርኽብ ኣቢሎም ብዓውታ እዩ ዝዛረቦም። ቆይቋ ተኾይኑ ኸ ይቆያቆም። ግን ከምዛ ደርፊ ስቕ ኢልካ ኢኻ ትሰምዖ። እሞ እንታይ እቲ ጸገም መስለኪ ሚኩ? መብዛሕትኦም ገርህታት ሰባት ዝዛረብዎ ቃላት ነቲ ዝሰምዕ ወይ ድማ ነቲ ዝምልከቶ ኣካል ዝሃስዮ ኮይኑ ይስምዖም እዩ። ሽዑኡ ከምዛ ወላ ሓንቲ ነገር ዘይገበሩ ኣዚ ጓለይ እንዳበሉ ከቀባጥሩልካ። እንታይ እዩ ሕራይ ዝኸ? እንታይ ከምኡ እንድሕር ኮይኑ ኣብቲ ዋዕዋዕ ዝብሉሉ ግለል ክትብል ኣለካ። ናይ ነቲ ዘለዎም ምሻለካ ከምዚ ጥዑም ደርፊ ትሰምዕ ከም ዘለኻ እንዳቀያየርካ፣ እንዳቀያየርካ ትሰምዖ። ያኒ أبعد من الشر وغني له ማለት እዩ። መሳፍንቲ ሓወይ፣ ገልቢ ይብሉ ኣልዓረብ፣ ገልበይ። ሕጂ ከመይ ከመይ ይኸውን እቲ ጉዳይ? ኪድ፣ ሕጂ ገልበይ ገልበይ ምባል ኣይኮነን። ኣነ እኮ ክትብሎ ዝጸናሕካ ክዝክር ከለኹ ቆለጭ እዩ ዝብለን ዘሎ። ኪድ ወረ እንታይ ኣብ ጎንኻ ኮፍ ዘብል ኣለኒ? ኣታ ብማርያም ኣስመረይቲ ኢለካ፣ እዛ ዘረባ እዚኣ ዶ ግደፋ። ሳምሓኒ ይብል ዑስማን ወደይ፣ ሳምሓኒ እስከ ይቕረ በለለይ፣ ይቕረ በለለይ። ሕጂ እኮ ብዛዕባ ኣማኢት ኣሽሓት ኢና ክንዘራረብ። ካብ ባዕልኻ ትፈልጥ፣ ኣማኢት ኣሽሓት እኮ ባዕልኻ ኢኻ ትጉሕጦ እምበር ንዓይ ዲኻ ክትምቕለኒ? እታ ስቕ እንደ በል፣ እተን 5000 እኮ ቦትአን ኣለዋ። ሰይ! ስስዕ በላዒ፣ ዋጋ ኣማኢት ኣሽሓት ኣምጺኤልካሲ ብ5000 ክትካርጀኒ? እ? ኣንታ ከመይ ዝመሰልካ ጅርባ ኢኻ? እዛ ስራሕ እዚኣ እኮ ገና ኣብ ኢደይ ከም ዘላ ፍለጥ። ተደልየ እኮ ናብ ካልእ ክዕዝራ ክእል እየ መስፍን፣ ትፈልጠኒ ኢኻ። ደሓር ከኣ ክትፈልጣ ዘለካ፣ ኣነ ብገንዘብ ዝመጸኒ ይፈቱን እዩ። ፈልጠካ ወይ ጉሒላ። እንታይ? እባ ተኻፊላ በይኑ ዘይበልዕ፣ እ? ተኻፊሉ ዝበልዕ፣ እ? ንብየማኑ ክሕግዝ ከሎ ጸጋመይቲ ኢዱ ዘይትርእዮ። እታ ስእልካ ህለፍለፍ ኣይትበል። ከምዚ ማሽን እንዳ ዓለባ ፋብሪካ ቱቱቱቱቱ ኣይትበል። ህልመድ እብለካ ኣለኹ፣ ህልመድ። ክትረብሕ ተደሊኻ ህልመድ። ይብላ በዓል ኣዛሚ። እወ፣ ናይዞም ስፖርተኛታት ምግቢ ካብ ጽባሕ ኢኻ ከተዳልዎ። ሕራይ። ኣብዚኣ ጽቡቕ ጌርካ እንተሒዝካዮምን ጽቡቕ ጌርካ እንተሐጒስካዮምን ከኣ ካልእ ስፖርተኛታት ከምጻልካ ምዃኑ ይፍለጥ። ኣጆኻ፣ ኣጆኻ፣ ከሐጉሰካ እየ፣ ከኹርዓካ እየ። ኣንታ እታ ትካለይ ከመይ ደ? ኣነ ብዙሓት ኣብያተ ቁርሲ እየ ዝፈልጥ። ከመይ ዝኣመሰለ ካብ ናትካ ዝበለጸ። ግን ክብሪ ግዜ የብሎምን። ኣንታ ወዲ፣ ሓንቲ ፉል እንተጠሊብካ፣ ድሕሪ ሰዓት ተመጺኣትካ እያ። ወረ ሓደ ሓደ እዋንሲ ካብ ምሒር ምጽባይስ በሊዐ ደኣ ኢልካስ ዝበላዕካ መሲልካ ክትከፍል ናብ ካሳ ትኸይድ። እኻ፣ ክብሪ ግዜ ደኣ እንታይ ይፈልጡ? ኣንታ፣ ንሕና ደኣ ኣብታ ትካልና መጺኦም ደው ክብሉ ከለዉ መግቢ ሒዝና ጠበሽ እንዲና ንብሎ። እንታይ ከም ዝጠለቡ ከይፈለጥካ? ኣንታ፣ ዓማዊልና እንዲ። ገና ኣብ ኣፋፌት ከይኣተዉ ከለዉ እንታይ ይእዝዙ፣ እንታይ ይበልዑ፣ እንታይ ይሰትዩ ጽቡቕ ጌርና ስለ ንፈልጦም፣ ንሶም ናብ መንበሮም ምጽእ ክብሉ ከለዉ ንሕና ካብኣ ከለና ጠበሽ ነብለሎም። ዋ፣ ገሊኦም ከኣ ኣብኣ ከለዉ እንታይ ከም ዝእዘዙ ስለ ንፈልጦም በታ ክልእ ዓይኖም እንታይ ይደልዩ እዚኣ ጌርና ጠበሽ ነብለሎም። ሕጂ ኣነ ዝብለካ ዘለኹ፣ እዘን ስፖርተኛታት ኣብቲ ርእሲ ድኻመን ምግበን ተዳልዩ ክጸንሕ ክኽእል ኣለዎ። ኣጆኻ። እወ፣ ማየን ከኣ ኩሉ ቅሩብ ክኸውን ኣለዎ። ኣጆኻ። ብዝተኻእለ መጠን ከኣ ነቶም ኮሚተ ክነሐጉሶም ክንክእል ኣለና። ኣጆኻ። እዚኣ እንተ ጌርካ እብለካ ኣለኹ። እዚኣ እንተ ጌርካ ከኣ ትካልካ ኣብቲ ዓለማዊ መዝገብ ናይ ዩኔስኮ እወ። ከመይ ጌራ ብኽብሪ ከም ትምዝገብ ከርእየካ እየ። ኣታ ግደፎ እንዶ፣ ናይ ግዜ ደኣ ግደፎ እንዶ። ኣጆኻ፣ ክኹርዓካ እየ፣ ከሐጉሰካ እየ። ናይ ግዜ ደኣ እንታይ ክትነግረኒ ንዓይ? ዋይ፣ ሕጂ ኣነ ተሓጒሰ ኣለኹ፣ ቁሩብ ዶ ክበካ? ኖ፣ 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 ኖ። ኣነ ድሕሪ ሕጂ ስርሐይ ምስ ወዳእኩ እየ እተን ዝግብኣኒ ዝወስድ። ሓንቲ ክትሕግዘኒ ዝደልየካ ግን፣ እወ። ኣስቤዛ፣ ኣስቤዛኻ ጽፉፍ ክኸውን ክኽእል ኣለዎ። እወ። ስቕ ኢልካ ማርሾ ወዲ ማርሾ እንዳገበርካ ከይተበላሽወና። ከምታ ቃለይ ክትኮነለይ ድማ ኩሉ ኣብ ግዜኡ ክትቅርቦ እየ ዝደሊ። ኣጆኻ፣ ኩሉ ብሩንቶ ክንገብሮ ኢና። ትካለይ ከኣ ክለብ ኣብ ርእሲ ክለብ ከም ተእንግድ ክገብሮ እየ እብለካ ኣለኹ። ንዓኻ ከኣ ክርብሓካ እየ። ወረ ሕጂ ተን ግቡእኻ፣ ሕጂ እየ ዝበካ። ወይለ፣ ሓሲብካዮ እንዳ መጺኻ። ኣንታ ድውል ከተብል ከለኻ እኮ ብባንኪ ገይረ እኮ እየ ዝመጽእ። እዚአን እቶም ግቡእኻ። ደሓር ምስ ተዓወትኩ ከኣ ቦናስ ከኣ ናባይ ግደፎ። ዋ። ኣቲ፣ እቲ ብስራሕ ኮንካ ብቦያ ጌርካ ገጽካ ምልሕማጥ ኣመል ዲኽን ጌርክኖ? ኣቲ ጥዑያት ዲኽን ንስኻትክን? ስምዒ እስኪ፣ ኣብዚ ገዛ እኮ ፉል ናይ ዑስማንን ፋታ ናይ ምሕረትን ክበልዑ እምበር፣ መውስቦ ዝሓቱ ዓማዊል ኣይመጹን እዮም። ዋ። ኣደይ ደሃበይ፣ ኩሉ እቲ ምቁር ናይ ንእስነት ግዜ ምስ ሓለፈካ፣ ኩሉ ዝሓልፈካ ኮይኑ እዩ ዝስምዓካ። እሞ ሕጂ ንዓይ ዝጥምቱ ሰብኡት ከይመጹ ዲኺ ፈሪሕኪ? ከምኡስ ቀደም ሓሊፉ ብጽብቕተይ ከለኹ፣ በዓልቲ ተኽላይ ወዲ ኸፍሉ፣ በዓል ሳኪኤል፣ በዓል ወልደኣብ በቲ ኣፍ ደገ ገዛና ንዓይ ደልዮም እኮ እዮም። ከምዚኣ ዋና ዘይብሉ ኩርኩር ሕልፍ ምልስ ሕልፍ ምልስ እዮም ዝብሉ ነይሮም። እዋ፣ እሞ እንታይ ደኣ ነዚ ናትና ዘጠምት ኣለክን? ኩሉ እኮ ኣብ ገግዜኡ እዩ። ከለኻን ከለካን ትብል ዓባየይ። እንታይ ደኣ ብደሞዝ ናይ ሓንጣል ጥራይ ንናበር መሲልክን? ኣቤት ተመሲሉለይ ከኣ። ከመይ ደኣ ንእስነት ገያሻይ እንድዩ። ከምዚ ኢልካ ሽኩርኩርኩርኩር ትብል ኣለኻ። ጥማትካ ድማ በዝሕ። ዋ በል ሕራይ ድላይኪ ግበሪ። ወይለከ ደሃብ ተለማሚጥኪ ዋላ ግድግዳ ደይተምስልዮ ገጽኪ። ኣነ እኮ መልክዕ ክኣኽለኪ ቦያ ምልምማጥ ዋጋ የብሉን ኣይዓብሰልኪን ኢለ። ጽባሕ ንግሆ ግን ሕብሪ ገጽክን ቆርበት ገጽክን ምስ ተቓላለጠ ትብል ነይራ ኣደይ ደሃብ ክትብልኒ ኢኺ። ህዋ እሞ ኩሉ እናተለኸየ ደኣ ስቕ ክንብል ኮይና? ኣደይ ደሃበይ ዓምና እኮ ሓደ ሓደ ግዜ ጎቦ ዓይኑ ጥምት የብለኒ እዩ። ዋይ ስራሕ ስኢኑ ንዓኺ ዓይኑ ክጸቕጠልኪ ዘሎ ድዩ መሲሉኪ? ፍጥረቱ ከምኡ ጨምታል ኮይና እያ እታ ዓይኑ። ደሓር ከኣ ሓንጣል ከምዚ ንስኽን ትገብርኦ ዋይ ቀደም መጋገኽንኦ እሱ ግን ኣይጋገን መጋገይቲ። ወይለ ክትሓምያ ዲኽን ጸኒሕክን? እዋይ ኣነ ኸኣስ ናይ ዑስማንን ናይ ለለን ሕሜታስ ክነግረክን ኢለ መጽየ በዚ ኸኣ ከምኡ እዩ ዘሎ። ኣንታ ተተወደይ ኣነ ደሃብ ብክልተ ጨጉሪ ኣብቂለስ ክሓሚ። ወይለይ ነለትን ሓንቲ ጨጉሪ ዘብቆለት ምሳኹም። ዳሕራይ ከኣ ተመክሮ ላዕሊ እያ። ካብቲ ስራሕ ብምንታይ ድያ ተፋንያ? ትሓምስ ስለ ዝነበረት ባይ ቢሮ ፈሪ። ኣነ ካብዛ ናብዛ ስራሕ ዝኣተኹላ መዓልቲ ትሒዘ ወላ ሓንቲ ለውጢ እንድየ ደይረኣኹልካ። ኢሂ ብኸምዚ ዲኻ ተፈጢርካ? ያለ ጓለይ ተፈጢሩ ኣይኮነን። እንታይ ደኣ ኣብዚ እዩ ተሰሪሑ። እንታይ ኣነ ናይ ዑስማን ፍርዲ እዮም ዝስራሕ። ጓለይ ካብ ዓዲ ከምኡ ኢለ እየ መፅየ። እሞ ዓምናስ ክፀድቕ እዩ። ዓምና እኮ ኣብ ዓዲ ፃድቕ እኮ እዮም ዝብልዎ ነይሮም። ዳሕራይ መስፍን ከዓ ይፃወተሉ ኮይኑ እምበር፣ ዓምና እኮ ፈራ እዩ። ዳሕራይ ከዓ ኣዴታ ኣነስ እንታይ እስከ ብላ ኣለኹ፣ እዘን ሰራሕተኛታት ሲ እንታይ ኮይነን እየን ግዜአን ብፅቡቕ ዘይጥቀማሉ? ስቕ ኢለን ክሓምያ ዝውዕላ። እዎ ተተወደይ እዚኣስ ሓቅኻ ኢኻ። ኣነ እውን ስርሐይ ገዲፈ እየ ምሳኻትኩም ሃለው ዝብል ዘለኹ። ሃለው ሃለው። መን ደዊልክን ደኣ ሃለው ክትብላ ጸኒሕክን? እስከ ቴሌፎንክን ኣበይ ኣላ? ውይ ተተ በጃኻ ግደፈና። ሓንጎልና ጽሩይ እንዲና ክንመልኦ ጸኒሕና ከይተርስሓልና። ኣደይ ደሃበይ ኩሉ ዝተባሃልናዮ ኣብ ለልብና ንግበሮ እምበር ምስ ተተን ምስ ከልብን ምሕባእሲ ኣይከኣልን። ኣይ ርእስኺ ደኣ ቦያ እምበር መዓስ ፍልጠት ክትመልኢ ጸኒሕኪ? እዋይ ተተወደይ ናይ ቦያ ገዲፍካ ተዛረብ። ንዓይ እውን ንሱ እዩ ገሪሙኒ ዘሎ። ምናዳ ሄለን ነዚ ገጻ ገለመለ ጠቃቂዓ ድርዕቲ ከይተምስሎ ፈርሓላ እየ። ኣብዚ መንበስበስታኻ ናይ ላምካ ልኻይ ኩድም ኣቢልካ ኣብ ጉጉጥሽ ናይ ወይባ ጥሽ እንተተብል እምበር ናይ ፈረንሳ ዶ ናይ ጀርመን ዶ ናይ ህንዲ ዶ ናይ ሓደ ዶ እንዳበልካ ዶ ወደይ ነዚ ገጽካሲ ናይዞም ጀመርቲ ምህሮ ናይ ህፃናት ከምኡ ዶ ተምስሎ ኢኻ ወዲ? ወዲ ድኣ ምስ ዓረክን ከምኡ ትብላ? ንእሽተይ እንተትህልዋ ኸ ሻንኬሎ ጌርኩም ቦያ ሒዝክን ጌርክን። ኪደለይ እስኪ ኪደለይ ወይ። ከመይ ኣርፊድካ ሓወቦይ? ከመይ ኣርፊድኪ ሚካል ጓለይ፣ ሰሊም ድዩ? ዋ ኣንታ ሓወቦይ፣ እንታይ ደኣ ከምዞም ደቂ ሎሚ ሰሊም ድዩ ትብለኒ? ኣቲ እስኪ ኣነ እዞም ደቅና ሰሊም ድዩ ክብሉ ከለዉ ባህ እዩ ዝብለኒ። ኣነ ሕጂ ተሓጒሰ ስለ ዘለኹ ደጊመ ደጋጊመ ደጊመ ደጋጊመ ሰሊም ድዩ እብለኪ ኣለኹ። ኣሰይ ሓወቦይ፣ ሓጎስካ ክጽብቐልካ መዓት እዩ። ብፍላይ ክትስሕቕ ከለኻ እሞ 30 በጣሕ ናብ ወደብ ባጽዕ ክጽዕና ዝሰደድካ ኢኻ ትመስል። ከመይ ደኣ? ኣቲ ኣነ እኮ ንመስፍን ሓዊስካ ሸሞንተ በጣሓት እኮ እየ ዘዋፍር። ወረ ኣስመረት እንተሓዊሰልክን ንሳ ከኣስ ክንዲ 10 ስለ ዝኾነት 18 ነዳዲ ዝግሕጣ በጣሓት እየ ዘዋፍር። ኣንታ ሓወቦይ፣ እንታይ ተረኺቡ ከምዚ ሓጎስ? ንገረኒ እንዶ ካብቲ ሓጎስካ ክካፈል። በሊ ስምዒ፣ ሓንቲ ናይ ኩዕሾ እግሪ ጋንታ ናይ ደቂ ኣንስትዮ ኣብ ትካልና ንዓመት መመላእታ ክትምገብ ተላዚበ መፅየ ኣለኹ። ሕጂ ድማ ፅባሕ እንዲና ክንጅምር ስራሕ። ኣነ ናይ ኣስቤዛ ምስ ወዲ ቤርዱራ ተላዚበ ክመፅእ እየ። ግን ሓወቦይ፣ እዛ ስራሕ ብመስፍን ዝመፀት ከይትኸውን። ብመስፍን ዝመፀ ድዩ? መስፍን ድዩ ንዓይ ስራሕ ዘማፅኣኒ? ኣነ እኮ ኣብዚ ስራሕ እዚ ዓመታት እኮ እየ ሰሪሐሉ፣ ለፊዐሉ እኮ እየ። ብመስፍን ድዩ ስራሕ መፂኡ ክትብልኒ? ደሓን፣ ከምኡ እንተኾንካስ ፀገም የብሉ። ኣነ ኸዓ ኣኹርዕ ከብለካ እየ። ኩሉ ነገር ኣብ ግዜኡ ክንቅርቦ ኢና፣ ንስኻ ጥራይ ኣስቤዛ ኣይትደንጒ። በቃ፣ ከምኡ በልኒ ንዓይ። ንስኺ ከምኡ ኢኺ ክትብልኒ ዘለኺ ሕጂ፣ እታ ጋንታ ርኢኺ ኣለኺ፣ ብግዜ ቅይርቲ ስለ ዝኾነት ንሕና ኸዓ ኣብ ግዜና ክንቅርበሎም ኣለና። ካብ ኩሉ ግዜ፣ ግዜ ወሳኒ ኣብ ኩሉ ነገር። እዚ ምስ መጻኻ ክንላዘበሉ ኢና። ሕጂ ቴሌፎንካ ኣይትወድእ እሞ ኣስቤዛ ኸዓ ተገዚኡ ክሓድር ኣለዎ። ደሓን፣ ደሓን፣ መታን ኣስቤዛ ፍሬሽ ክኾነልና ጽባሕ ንግሆ ኢና ንቕርቦ። ንስኺ ነቶም ሰራሕተኛታት ኣብ ግዜኦም ድሉዋት ክኾኑን ተቐሪቦም ክጸንሑ ከም ዘለዎም ካብ ሕጂ ንገሩ። ካብ ሕጂ እብለኪ ኣለኹ። ሕጂ ግዜ ነጊረኪ ኣለኹ። ኣረድእዮም ናይ ግዜ። ደሓን፣ ንሱስ ናባይ ግደፎ ክነግሮም እየ። እንቋዕ ጥራይ ስራሕ መጸ። በቃ ሚካል ጓለይ፣ ሕጂ ናይ ማናጀር ስራሕ ከተርእይኒ ኣለኪ። ንኹሉ ብግዜ ክትጥቀምሉ ኣለኪ። ግዜ ክንምህሮም ኣለና። ሓራይ ቻው ሓወቦይ። ቻው፣ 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 ቻው። ማማ ደሃብ። ኣቤት። ሓንሳብ ሞ ንዒ። ሕራይ። ሓጻር ኣኼባ ኣላትና፣ ተኣከቡ ኩላትኩም። በሉ ሓወቦይ፣ ሓደ ስራሕ ተወዓዒሉ ኣሎ። ኣመና ዓዊሉ ኣሎ። ኣውና ደኣ ከመይ ድዩ ክዕውል? ዳሕራይ ኣምና ከኣ ወላ ሓንቲ እኳ ኣይፈልጥን። መስፍን ስቕ ኢሉ ይጻወተሉ። ኣምና ፋራ እዩ ፋራ። እውይ፣ ኣቲ ሚኩ ንገርና ኣሎ፣ ግዜ ከደና ኣሎ። ሕራይ፣ ሄለን ከመይ ከይዳ? ኣብዚ ምሽ ጸኒሓ? ሄለን። ኣቤት። ሶሪ፣ ኣብ ዓይኒ ምድሪ እንደ ጸኒሐ። እንታይ ኣሎ ድዩ? ኣስምዕ እንዳ ስኺ፣ እቲ ሽቓቕ መናፈሻ ድዩ ስቕ ኢልኪ ትመላለስ? ትማሊ ዲኻ ንስኻ ጠብሎቕ ጠብሎቕ ትብል ትም ዘይትብለና ዓሌካ ኣላ? ደዊላ ኣላ ሚካላ ዛረባ። ውይ፣ ኣቱም በጃኹም ኩላትኩም ስቕ በሉ፣ ዕድል ንሃባ። ውይ፣ ኣነስ ከምዚኢታት ከጽልኣኒ። ጓለይ ቀጽሊ ሚኮ። ፈለማ እቲ ሓበሬታ ኣነ እንደ ዝነግረኩም ንዓይ ክሰምዑኒ ኣለኩም። ሓወቦይ ድማ ምስ ሓንቲ ጋንታ ናይ ኩዕሶ እግሪ ንዓመት ዝኸይድ ውዕል ናይ ቁርሲ ተወዓዒሉ ኣሎ። ኣሰይ፣ ካብ ኮፍ ምባል ከማን ንድሕን። ኣነ ስራሕ እየ ዝፈቱ ብእውነት። ሓቅኺ ጓለይ ኣሱ። እዋ፣ ሚካል ደሞዝ ክትከፍለና ከላ እኮ ስራሕ ሞይቱ ከሎ ንኽፈል ኣለና ኢለን ነብሰ ስጋይ ቅንጥጥ እዩ ዝብል። ውሽ፣ ስራሕ ናይ እንዳ ዝማም ደኣ ካብ ብመዓስ እዩ ዝሞተ ጓለይ? ኣብዛ ከተማኸ ከም እንዳ ዝማም ጌራ ትሰርሕ ካልእ ትካል ኣላ ድያ? ከምኡ ደኣ እቲ ጉልበትና። ያ ሚካል፣ ከላስ እቲ ሓበሬታ ኮይንዋ ንሳ እያ ዋላ ንሳ ብድሕሪት ኣሎ። ካብ ጽባሕ ኩሉ ሰራሕተኛ ኣብ ግዚኡ ይምጻእ። እቲ ኣስቤዛ ድማ ፍሬሽ ክኾነልና ሓወቦይ ንግሆ ሒዝዎ ክመጽእ እዩ። ንምሕረትካ ባዕለይ ክነግራ እየ። በቃ ጽቡቕ። ግን ስምዕኒ እንዶ ሚኩ፣ እዛ ቢዝነስ ንዓምና መስፍን ይማጽእ ኣሎ ሓቀይ? ኣይዋ ያ ጀማዓት ልኪር፣ ዓምና ኣብ ጸገም እናኣተወ ትም ኢልና ኣብ ዓይና ንርኢ ኣለና ማለት እዩ። ወይ ድማ እጅትማዕ ያዕኒ ኣኼባ ግበረልና ንበሎ። ጽቡቕ። ኣቱም ደቂ፣ ኣኼባ ኣኼባ እንዶ ኣይትበሉ። እቲ ስራሕሲ ብመስፍን እምጻእ፣ ብሚካል እምጻእ፣ ጥራይ ስራሕ ይረኸብ፣ ንሕና እንታይ ጸገምና? ጭሕሚ ደሊኽን ሰብኣይ ጸሊእክን ትብል ነይራ እሞይ ሽኮር። ንስኹም ከዓ ኣይትፈሊጠክን ኣለኹ። እንታይ ዲኽን ደሊኽን? መተኣኻኸቢ ዕቁብ ወዲ ዕቁብ ኢልክን ክትራኸባ። ስምዒ ዶ፣ ንዓና ዝምልከተና ብጽፈት ምስራሕ እዩ። ኩልና ስራሕና ንግበር። ቀልጢፍኩም እተዉ ንበሃል ኣለና፣ ንእቶ። ግን እዛ ጉዳይ ጡፍ በሉለይ እምበር መስፍን ዝመሃዛ እያ። ጡፍ በሉለይ፣ ልዕል ጡፍ ክብለልኪ። ተመለሳ፣ ተዝኮለይ። ሃሎ መሳፍንቲ፣ ከመይ ሓዲርካ? ሃሎ ክብረኣብ፣ ከመይ ሓዲርካ? ሕራይ እሞ ልምምድ ዳርጋ ወዲእና ኢና እሞ ነቶም ተጻወትቲ ሒዘየን ክመጽእ እየ። ንሓንጣልካ ኣዘኻኽሮ ኢኻ። ወይለ፣ ኣይ ፍረሽ ክኾነልኩም ኢሉ እንዲ ለይቲ ምድሪ ተሲኡ እናልካ ኣስቤዛ ክገዛዝእ ኣርፊዱ። ጽቡቕ፣ ጽቡቕ። በሉ ብሩኽ ምጅማር ይግበረልና። ኮሚተ ኸኣ ተሓጒሶም እዮም ዘለዉ። ንዓኻ እውን ብጣዕሚ የመስግኑኻ ኣለዉ። ዋዕ፣ ኣታ ክብረኣብ እንታይ ዓይነት ዘረባ ኢኻ ትዛረብ ዘለኻ? እንታይ ምስጋና ማለት? እካ ምሳሕ ድዩ ዋላ ድራር ክኾነኒ ምስጋና? ንሱ ደኣ ትሑዝ እንድዩ። ንዓኻ ከሐጉሱኻ ከም ዘለዎም እሞ ጽቡቕ ገይረ ነጊረዮም ኣለኹ። በቃ፣ ከምኡ በል። ቻው፣ ቻው ጥራይ ኣይትሕመቕ። ሕራይ፣ እሺ፣ ሕራይ። ርኢኻ ዶ ሓንጣ ርእሲ ምጥሖ? ንስኻ ኸኣ ነዛ ጭቑሊት ትካልካ ትካል ሓሲብካያሲ ደላላይ፣ ደላሎ እንዳልካ ሰብ ከተናሹ ትውዕል ኣለኻ። ብዘይ ብኣና ዓለም ጎደሎ እያ። ኣታ ስቕ እንዶ በል፣ ዋይ። ኣታ ኩሉ ንፈልጦ ኢና፣ ንፈልጦ ኢና። ንስኻትኩም ዘይተስልጥዋ ጉዳይ ደላ። ኣንታ ኣነ እኮ ዝገርመኒ እዚ ደላሎ እንዳልካ ትፅርፍ ሓጊኻስ፣ ደሓር ደላሎ ደሊኻ ናብ ፒያሳ ሚካኤለ ትኸይድ። ኣብኡ መጺኹም ከኣ ዝርንዛሕ እንዳነባዕኩም ከኣኒ፣ ዋና ገዛ እንዲ ውጻእ ኢልኒ፣ ኣቑሑተይ ኣብ ደገ ተደርብዩ፣ ሸውዓተ ቆልዑ መእተዊ ስኢነሎም፣ ዓይኒ ምድሪ ዘይብሉ ገዛ ረኺበ እናበልኩም ከኣ ዝርንዛሕ ትነብዑ። እዚኣ ኸኣ ንዓይን ንዓኻን ናይ መጨረሻ መማዛዘኒትና ስራሕ እያ እዚኣ፣ ተጠንቀቕ። ኣጆኻ፣ ኣጆኻ፣ ኣነ ኸኣ ከሐጉሰካ እየ፣ ከኾርዓካ እየ። ሓንቲ ነገር ግና ቃል ክትኣትወለይ ኢኻ። ኣይ፣ ሕጂ ኸኣ ነተን ቦናስ ዝበልካ እንዲኻ ክትገድፋ ዘሊኻ? ኣንታ ከምኡ ኣይኮነን፣ ስማዕ። ንሚካል ጓለይ እዛ ስራሕ እዚኣ መስፍን ዘይኮነ ባዕለይ ተላዚበ ተወዓዒለያ ኢለያ ስለ ዘለኹ፣ ንስኻ ኣብታ ትካል መጺኻ ሃተፍተፍ ከይትብል። እዋ፣ ነቲ ረሃጸይስ ንስኻ ሽምካ ክትዕብየሉ? እዚ ደኣ እሞ ከምዚ ዓቢ ነገር ምስ መሃዝካ ከይመዝገብካዮ ከለኻ ሰሪቖም ብሽሞም ዘመዝግብዎ እንዲኻ ክትገብሮ ደሊኻ? እታ ግደፎ እንዶ፣ ንዓይ ድሞ ናትካ ክጠፍጠፍን መንፍዓትን ክጠፍኣኒ ክኽሕደካ? ኣነ እኮ ካብ ስድራኻ ንላዕሊ እኮ እየ ዝፈልጠካ። ኣነ እኮ ደቅኻ ዘዕበኹ ሰብኣይ። ስማዕ እንዶ ክነግረካ እባ። እታ ጓዕጻጽ ምህርቲ እየ በሃሊት ጓል ሓውኻ ደኣ እንታይ ኮይና እያ ደኣ ብመስፍን ዝመጸ ስራሕ ኣይትሰርሖን ኢኻ ትብለካ ዘላ? መዓስ ንሳ ጥራይ? ኩላቶም ሰራሕተኛታት እኮ እዮም። ክሳብ መዓስ ኢኻ፣ ክንደይ ግዜ ኢኻ ብመስፍን ክታለል ዝብሉን ዘለዉ? ወረ ኣብታ ትካል ተመጺኻሲ ከሲሶም ከእስሩኻ እዮም። ደሓን ፈሊጠያ ኣለኹ። እታ ለምለም ቅንፍዝ እንድያ ከምኡ ትገብር ዘላ። ገዛ ድልየለይ ክትብል ክትመጽእ እንድያ ከርእያ እየ። ኣርእያ። እሞ ሕጂ ኣነሲ ኣፈይ ድየ ዋላ እግረይ ክሕዘልካ ደሊኻ ዘለኻ? እንተ ኽኢልካ ክልቲኡ። ተዘይኮይኑ ኸኣ ወላ ሓንቲ ከም ዘይገበርካ ኣፍካ ኣኪብካ ኮፍ ትብል። ሻሂ ትእዝዝ። ኣይኮነን ከኣ ናይ ዑስማን ፉል መሰላሕ ኣነ ዝኸፍሎ በሊዕኻ ትኸይድ። መሰስ ኢልካ ትወጽእ። ኣንታ ንስኻ እምበር ካብቲ ብልሐይ እንዳተለቃሕካ ክትበልጸኒ ጀሚርካ። ሕጂ ኣነ ተሓጒሰ ከለኹ ንደቅኻ እባ ንደቀይ ኣስቤዛ ግበረሎም። ብዛዕባ እቲ ናይ ቦናስ ከኣ ኣብ ቦትኡ። ቀስቅስ። ጥራይ የቃንዓልካ በለኒ። ኣንቲ ለለ፣ ቁርሲ እኮ ተዳለዉ ኢኹም ኢሎምና ደኣ ናበይ እዮም ህልም ኢሎም? ዋ፣ ምሕረት እኮ ተማርር እያ ዘላ። ኦይ፣ ናይ ምሕረት ትብል ኣለኺ። ዑስማኒኖ ዶ ንህለኪ ንሱን ዕትሮን ተዓዚሞም ይጠማመቱ። ኣንቲ ለለ ምዃን ሓቅኺ ኢኺ። እዛ ቢዝነስ መስፍን እዩ ምሂዝዋ ዘሎ። ይብለኪ ዶ ኣለኹ? ወሪዱ ዓምና ደኣ እንታይ ቢዝነስ ይፈልጥ? ተውሰኹሞ ኣሉ ወናኒ ባር ዝነበረ። እሞ ረእዮ እባ ሰዓት ክንደይ ኮይኑ ዘሎ? ኣስቤዛ ይመጸ ገለ ይመጸ ሰዓት ከይዱ ኣሎ። ያ ጀማዓት ልኬር፣ እዛ ናይ ሎማዓንቲ ስራሕ ኣነ ደስ ኢላትኒ የላ። እንታይ ዓይነት ትካል እዩ እዚ? ኣወለን እቶም ኣጋይሽ እንድሕር መጺኦም ያ ጀማዓት ልኬር፣ የላ፣ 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 የላ እንዳበለ ልቡና ክሳብ ንመልቕ ከስርሓና እዩ። እቶም ጋንታ ያ ጀማዓት ልኬር ብውሑዱ እየ ዝብለኩም። 30 ሰባት እዮም። ነዚኦም ኣብ ሓጺር ግዜ ክንክእሎም ንኽእል። እዋይ፣ እሞ ክስታይ ተገበርና? እንታይ? ንሚኩ እንታይ ጉዱ ኢልና ተሓተትናዮ? ወይ ዘይሕማምካ ረስኒ። ሪኣ የለኽን ንሳ ንባዕላ ንዓና ከይተሻቐለና ኢላ እያ እምበረይ፣ 10 ግዜ ንዓ ሓወባ ሓንጣል ትብለሉ። ላ ኸስኩት ያ ጀማዓት ልኬር ማልኩም። ኣወል ንሳ መናጀር እያ ባዕላ ተመሓድሮ። ወዳሕራይ ንሳ ያ ጀማዓት ልኬር እንትርፎ ዘረባ ከላም፣ ከላም፣ ከላም ሓንቲ የብላን ቁም ነገር ያ ኣኺ። ወላ ንዓኣ ከማን ተቐይመላ ኣለኹ ኣነ። ኣይ ዘረባ እያ ተመሓድር። ከምኡታት እያ። ኣይዋ። ደሓን እንታይ ገድሽና? ክሳብ እታ ዝኾነት ትኸውን ስቕ ምባል። ንሕና ግቡእና ጌርና ኣለና። በቃ፣ ተወዲኣ። ሚካል ጓለይ ደንጉየ ዶ? ደንጒኻ እወ። ኣንታ ሓወቦይ ደሓን ዲኻ ኸ? ከምዚ ዓቢ መደብ ሒዝካ ትድንጒ? ደሓን ሕጂ ንሱ ይጽናሓልና። ኣነ ኣስቤዛ ፍሬሽ ክኾነልና ኢለ እየ ከምኡ ገይረ። ንስኻትኩም ከኣ ዑስማን ሕጂ ኣጆኹም ኣስልጥ ኣብልዎ ኢኹም። ይሓምና። እዚ ኣስቤዛ ናይ ሕጂ ድዩ ክስራሕ? ኣነ ሓንቲ ኣለ ኣነ ዶ? ኣንቲ ሚካል እስኺ ኣይነገርክዮምን ኢኺ ነዞም ሰራሕተኛታት? ነጊረዮም እምበር ክጽበዩኻ እንድዮም ጸኒሖም። ዓምና ፈውሲ ምድንጓይ እኮ ኢና ቀልጢፍና መጺና። ኣታ ንሱ ደኣ ነጊርኩምኒ እንዲኹም። ሕጂ ብዛዕባ እሱ ዘረባ የለን ዑስማን ወደይ። ንስኻትኩም ሕጂ ተቐላጢፍኩም ኣጆኹም ስራሕ ስራሕ ኣብሎ። ኣጆኹም ሕጂ ምስ ግዜ ንቀራረብ። ምጽእ ክብሉ ከለዉ ኣብኣ ከለና ንሕና ከኣ ቅርብ። ኣጆኹም። ኤ ሓንጣል፣ ኩሉ ኣዳሊኻዮ ዲኻ? ምኽንያቱ ክብረኣብ ደዊሉ ጸኒሑ ንመጽእ ኣለና ኢሉ እዩ። ኩሉ ተዳልዩ፣ ንስኻ ጥራይ ሸረፍካ ሒዝካ ሹቕ በል። ኣንታ ዲኣ መን እምበር ተላዚብና እንዲና። ተላዚብና ወይ ንዓይ ንዓኻን ዝራኸበና ጉዳይ ናይ ድለላ እዩ፣ ንሱ ኸኣ ዓጽየልካ እየ። ሕጂ ወይ ሸሓዝዝ፣ ሽዑ ስራሕ ኢልካ ትወጽእ። ዑስማን ወደይ፣ ዑስማን። ኣይዋ። ሃየ፣ ሕጂ ተቐላጢፍካ ኣጋይሽ መጺኦም ኣለዉ፣ ጣዕጣዕ ብሎ። ያ ዓምበራ፣ እዚ ትማሊ ክዳሎ ነይርዎ ያ ኣኺ። ኣንታ ንሱ ደኣ ግደፎ፣ እንዶ ተላዚብና ተረዳዲእና እንድያ። ንዓይ ሕጂ ሕቶ ርእይቶን ኣይድልየንን፣ ምስ ግዜ ምጉያይ። ለምለም፣ ኣቲ ዋላ ቅድሚ ቁርሲ እንዶ ሻሂ ሃቦ። ይጽንሓልና፣ ድሕሪ ቁርሲ ኢና ንሰቲ ኢለና እምበር ሓሲበ እየስ ሓቲተየን እንድየ። እንታይ ኣፍሊጥዎም? እንታይ ኣፍሊጥዎም? ቅድሚ ቁርሲ ድሕሪ ቁርሲ ስኢኖም፣ ዘይጭርግምዎ፣ ዓዲ ሃገር ዝኸፍሉሎም። ዋይ፣ ኣበይ ኣሎ ኣዛሚት? ኣታ ስጦት። ዋይ፣ ኣበይ ኣላ እታ ሚካል ከዝብዋ? ኣበይ ኣላ? ሚካል! ሓወቦይ፣ እዚ ኩሉ ኣጋጢሙ ዘሎ ካብ ናይ ማናጀር ስራሕ ወጻኢ ስለ ዝኾነ ኣነ በዚ ኣይሕተትን። ትሕተት እምበር፣ እታ ኮንከ ዘይትሕተት። ወረ ኣነ ከይደ ኣዘዝኩ ከለኺ ከማን ክትፍጽምዮ ይግባኣኪ። ምስ መን ተማኺርካ ዲኻ ተዘራሪብካ? ማናጀር እንታይ ድዩ ስርሑ? ኣቲ ንሱ እንዶ ሕጂ ዘረባ የድልየኒ ንዓይ ኣብ ቅድሚ እዞም ኣጋይሽ እዚኦም ከይተዋርድኒ ይብለኪ ኣለኹ። ሕጂ ኣነ ምስ ግዜ ምጉያይ እምበር ምስ ነገር ምጉያይ ኣይድልየንን ይብለኪ ኣለኹ። ዝተባህልክዮ ጥራይ ግበሪ። በቃ ኣጆኻትክን ዘን ደቀይ ከተግርጾ፣ ከተንድፎ፣ ክትስምስሞ ኢኽን ኣጆኻትክን። ኣታ ሰሓቕ ኣባ። እዋ፣ ኣጆኹም ኣስልጡ። ኣጆኹም ወላ ወላ ብጽሒ ኣብዎ። ኢታ መስፍን፣ እንታይ ደኣ ክሳብ ሕጂ ወላ ሓንቲ ዘይዳለኹ? እዛ ትካል ሽም ጥራይ ድያ ሒዛ? እንድዒ፣ ኣብ ጉዳይ ኣይምልከተካን ኢሉኒ። ሓንጣል ንዑ ተዛረቦ። እዋ፣ ንስኻ ዶ ኣይኮንካን ኣራኺብካና? ንሕና እኮ ልዕሊኡ ንዓኻ ኢና ንፈልጥ። ኣነ ደኣ ኣራኺበኩም ወ? ኣብ ጉዳይ ኣይምልከተካን እዩ፣ ጉዳይ ባዕለይ ኣለኹ፣ ባዕለይ ክሕዞ ኢሉኒ፣ ኣነ ሱቕ ኢለ። ኣበይ ኣሎ ሞት ሓንጣል? ስማዕ እንዶ ሓንጣል፣ ኣበይ ደኣ ኣሎ እቲ ኩሉ ድሉው እዩ ዝበልካዮ? እዘን ቆልዑት እኮ ኣብ ልምምድ እየን ጸኒሐን። ድኻም፣ ጥሜት ከኣ ኣለዎ። ኣብ ገጸን ዶ ይርእዮ ኣለኹን? ኣነ ከኣ ከምኡ እየ ክብል ጸኒሐ። ሕጂ ከኣ ንሪኢኻ ኣለኻ፣ ከምቲ ኩሉ ግዜ ኩዕሾ ብድሕሪ ክንደይ ጻዕሪ ተዓዊትክን ዋንጫ ትወስድኦ፣ ሕጂ ከኣ ብዓቕሊ ትጸበያ ክብለን ጸኒሐ። ከምኡ እየ ክብለን ጸኒሐ። ናበይ ትኸይድ ኣለኻ? ኣንታ ቅልጡፍ እንዶ ስኻ። ኣንታ በጃኻ ቀሪብና ኢና። ደሓን፣ ብዛዕባ እቲ ክንፈራረሞ ዝሓሰብና ኣብ ቤት ጽሕፈት ተራኽበና። እምበር ቆልዑት ሒዘ ምስዛ ዓይነት ኣካይዳኹም ብፍጹም ክጻወረኩም ኣይክእልን። ብስራሕ ትላገጹ። እዚ ትካል እዚ ሽም እምበር ዋላ ሓንቲ ትሕዝቶ የብሉን። ኣንታ ኣጆኻ ስኻ ቀልጥፍ፣ ኣንታ ቅልጡፍ እንዶ ስኻ። ኣንታ በጃኻ ቀሪብና ኢና፣ ና ወዲእና ኢና። ወዲእና ዶ ቀሪብና? ወይ፣ ኣታ፣ ኡይ፣ ዘይተባህሉ ንታ፣ ኣቱም ሕማቓት፣ ኣቱም በትኪ፣ ኣቱም ቢዝነስ ዘይፈልጡ፣ ኣታ ንስኻትኩም ምስ ግዜ ንጓየይ ዘይበልኩኹምን ኣታ፣ ብምንታይ ደኣ ደሞዝኩም ክኸፍለኩም? ኣታ ኣሚና፣ ምጽርጻር እሞ ጽንሓልካ። ናይ ልባም ኣደ ክንዛረበካ? ኣይዛረብን እየ። እዚ ኣኼባ ናይ ምምሕዳር ኣይኮነን። ኣነ ገንዘብ እምበር ርእይቶ እንታይ ክዓብሰለይ? ኣሚና፣ ኩሉ እኮ ባዕልኻ ዝገበርካዮ እዩ። ኣስቤዛ ተገዚኡ እዩ ክሓድር ነይርዎ። እወ፣ ኩሉ ነገር ድሉው ኮይኑ ምጸንሐ። ንግሆ ድማ ከምቲ ዝድለ ምኾነ ነይሩ ዓምና። ስማዕ እንዳ ዓምና፣ ምስ ግዜ ንጓየ እናበልካ ብንግኡ ደቂስካ ንስኻ ኸ? ዳሕራይ ከኣ እኳ ግዜ ትኸዶ እምበር ኣይመጸካን። ሓቀይ ድዩ መናጀር ሚካ? ንዓይስ ገሪሙኒ እንድዩ ዘሎ። ኣነ ከም መናጀር ብዛዕባ እዚ ጉዳይ ዝፈልጦ የብለይን። ልክዕ ከማኹም ከም ሰብ እየ ፈሊጠ። ሓወቦይ ከኣስ ኣብዚ ስራሕ ኣብ ክንዲ ንቕድሚትስ ንድሕሪት ትምለስ? ዋ። ከልብሲ ኣብ ትሕቲኡ ዘሎ ስጋ እምበር ኣብ ልዕሊኡ ዘሎ ዱላ ኣይረኣዮን እዩ ትብል ነይራ ዓባየይ። እንታይ ማለትኪ? ኣቲ ወደል ድስቲ ኩስኩስቲ ጥስቲ። ወይ ኣነ ሓንጣል ኣነ። ያ መስፍን፣ ማለት ትስሕቕ ያኒ። ኣብዚ ጉዳይ ኢድ የብልካ ማለት። ኣነ ገይታይ፣ እንታይ ኾንካ ኢኻ ላዕልን ታሕትን ሸበድበድ ትብል ዘለኻ ኢለዮ። ኣብ ጉዳይ ኣይምልከተካን ኢሉኒ። ኢደይን እግረይን ኣኪበ ከኣ ሱቕ ኢለ ኣለኹ። ከማን ድዩ ሓቀይ ሓንጣል? እተን ቦናስ ከም ዘይትወሃብ እምበኣር ተረዲእካ። እተን ሓሙሽተ ከማን ብሕጊ ክግምጠለካ እየ። ምሽ ትማሊ ኢለኩም፣ እዛ ጉዳይ ኢድ መስፍን እንተለዋ ኣይትቐንዕን እያ ኢለ። መስፍን፣ ፍርሃት እግዚኣብሄር የብልካን? ሰብ እናተጋገየ ስቕ ኢልካ ትዕዘብ? ምሽ ዶ? እሞ እቲ ሓቂ ንሳ እያ። እ? ኣነስ ዝፈልጦ የብለይን። ከማይ ክብሪ ግዜ ዝፈልጥ ሰብ ኣሎ ድዩ ደኣ? ምሓገዝክዎ እንዶ ደኣ? እ? እንዳ ዝማም፣ ክብሪ ግዜ ከም ዘይብልኩም ተነጊርኩም ኣሎ። ኣካይዳኹም ኣመሓይሹ። ወደሓንኩም። ስማዕ እንዳ ዓምና፣ ውዕል ተፈራሪምካ ወይ ከኣ ዕርቡን ተቐቢልካ ዲኻ? ኣጆኻ ትኹን እስኪ። ኣይትብከ እኮ እዩ ዘብክየኒ ዘሎ። ኣይምራን ቅድሚት ኣይምራን ድሕሪት ኮይነ እባ ድሕሪት ተሪፍኩ፣ ሓዲግ ተረፍኩ፣ ሓንጣል። ወይ ኣነ ሓንጣል። ወይ፣ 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 ወይ። ገያጻት።